ክቡራት ፈተውትናን ደገፍትናን ብመጀመርያ ናይ ወትሮ ሓገዝኩም እንዳመስገና ኣብ ቀረባ እዋን ጀሚራ ዘላ ኩመል ያታ ሜድያ ከም ልሙድ ናይ ስነ ጥበባውያን ገዛ ክትከውን እያ። ኩመል ከምስማ ፍረ ናይ ያታ ንምዃን ኣተኩራ ኣብ ባህልን ወግዕን ሕብረተሰብ ገይራትላ ኩመል ያታ ደሊኹም እትረኽቡላን እትዕንገሉላን መኣዲ ክትከውን ምድላወት ኣፀይፋ ናባኹም ቀሪባ ኣላ። እንተኾነ እዛ ውሎ ኩመል ከም ኩለን ዓበይቲ ቻነላት እጃማ ክተበርክት ናትኩም ደገፍ ስለ ዘድልያ ዕሽሽ ከይበልኩም ዝከኣለኩም ደገፍ ክትገብሩላን ክትስዕብዋን ንላዎ። ከም ሞሳ ኩመል ያታ ኣብ ዝሓፀረ ግዜ ብዓይነቱ ዝበለፀን ዝተፈለየን ትሕሶ ስነ ጥበብ ናባኹም ክተዝንብ እያ። ምርጫኹም ኩመል ያታ ይኹን። ብምርጫኹም ክትዓግቡ ክንሰርሕ ኢና። እድኒ ተተሓሒዝና ርሑቕ ክነጓዓዝ ኢና። ላይክ ሳብስክራይብ ኮመንት ሼር ብምግባር ደገፍኩም ሃቡና። ምርጫኹም ኩመል ይኹን።